ደጋጊምኪ ድመቒ ከም ሓቂ። ብመሰረት ህይወት እንታይ እያ? ንህይወት ብዙሕ መግለጺታት ክወሃባ ይከኣል እዩ። ገለ ካብኡ ህይወት ብኣእላፍ ራሕስን ብዙሕ ጸበባን ዝተኸበት ቡርኩታ እያ። ኩሉ ምንጪ ድማ እቲ ንስኻ ትህቦ ውሳነ ይጅምር። ህይወት ክትሰርር መጀመርታ ንስኻ ሕጉስ ኩን። ሻቡ ጣዕሚ ህይወት ባዕሉ ክውሕዘካ እዩ። ኣብ ጉዕዞ ህይወት ብዙሓት ከበድቲ መሰናኽላት ክገጥሙኻ ተኽእሎ ኣሎ። ነዚ ንምብዳህ ግን ንስኻ ፍሽኽ በል። ብዙሕ ኣይትጨነቕ። ፍሽኽታ ነቲ ንስኻ ዘለኻዮ ሃዋህው ዘንጸባርቕ ብርሃን እዩ። ሽሕ እኳ እቲ ኩነታትን ኣጋጣምን ክኸብደካ ዝኽእል እንተኾነ፣ ንጸበባኻ ክተርሁ ኣብ ዝተበገስካሉ ግን ፍሽኽታ ኣይተቋርጽ። ንህይወት ብኽልተ መኣዝን እንተጠሚትካያ ሕጉስ ንኽትከውን ማንም ዝገትኣካ የለን። ኣብ ህይወት ሓጎስ ኣሎ፣ ኣብ ህይወት ሽግር ኣሎ። ሓጎስ ባዕልኻ ትፈጥሮ ባህታ እዩ። ኣብ መዓልታዊ ንጥፈታትካ ብቕኑዕ መንገዲ ትኸይድ እንተኾይንካ፣ ንስኻ ወትሩ ተኻፋሊ ባህሪ ሓጎስ ኢኻ። ጉዕዞኻ ብቕኑዕ መገዲ ኺዶ፣ ዝኾነ ተበግሶ ካብ ልቢ ኣንቅሎ። ምናልባት ሰባት ብኻልእ ዓይኒ ክጥምቱኻ ይኽእሉ እዮም፣ ንስኻ ግን ብቕንዕና ምኻድ ኣይተቋርጽ። ሰባት ባህሪና ኣዝዩ ብዙሕ እዩ። ገለ ብቕንዕና ሓጎስ የናድዩ፣ ገለ ድማ ንቕንዕና ጓዕጺጾም ብሸፈጥን ምድንጋርን ንሓጎስ ክረኽብዋ ነገር የሸናኽሩ። ንስኻ ግን ንስኻ ኢኻ። ካብቲ ቅኑዕ መንገዲ ህይወት ኣይተልግስ። ኣብ ትነብረሉ ከባቢ፣ ኣብ ትንቀሳቐሰሉ ቦታታት ትሕትና ዝራእ። ሻቡ ትሕትናኻ ሱር ሰዲዱ ከስፋሕፍሕ እዩ። ሰባት ምንጪ ሓጎስና እዮም። ንትሕትናኻ ኣብ ዝረኸቡኻ ክመልሱልካ እዮም። ቅንዕናኻን ትሕትናኻን ድማ ካብ ጩራ ብርሃን ሓጎስ ከይተፈለኻ ከም ትነብር ክገብሩኻ እዮም። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማምሉ እዩ መኽሰብ ምድረ ሰማይ ዋላ ኣብ ህይወት ሽግር ኣሎ፣ ኣብ ሽግር ከኣ ፍታሕ ኣሎ። ሳሕቲ ዘይትፈልጦም ጸገማት ኣብ ቅድሜኻ ጎፍ ክብሉኻ ተኽእሎ ኣሎ። ኣብ ከም ዘጋጠመ ኣእምሮኻ ፍጹም ኣይትዕጸዎ። ቀኒዕኻ ጠምቶም። ሽግር ዝፈትሖ እምበር ርእሱ ዘድንነሉ ኣይፈቱን እዩ። ሽግር ንኽትስዕሮ፣ ንኽትሰግሮ ግዜኻ ክሰርቀካ ይኽእል እዩ። ኢድካ ኣጣሚርካ ግን ኣይትተዓዘብ። እዞም ሕጂ ተዓዊቶም ፍሽኽ እናበሉ ዝኸዱ ዘለዉ ዕዉታት ሰባት፣ ናብዚ ሕጂ ሓኺሮሞ ዘለዉ እምባ ዓወት ንኽድይቡ ብብዙሕ ሽግር እዮም ሓሊፎም። ንኹሉ መሰናኽል ብፍሽኽታ ገጢሞም ስለ ዝሰዓርዎ ግን ክሳብ ሎሚ ፍሽኽ ምባል ኣየቋረጹን። ሽግርካን ጸበባኻን ንኸጎድል ሰባት ገንዘብ ክሕግዙኻ፣ ኣጆኻ ኣይትስነፍ ክብሉኻ ይኽእሉ እዮም። ፍሽኽታ ግን ካብቲ ምሳኻ ዘሎ ፈለግ ህይወት ጥራይ እዩ ዝብገስ። ፍሽኽታ ብርሃን ህይወት ኣብ ውሽጥኻ እናሃለወካኸ እንታይ ጸልማት ዘምርጽ ኣለካ? ከምቲ እቲ ዝኸበረ ትሕዝቶ ማዕድን ምድሪ ወርቂ፣ ኣልማዝ፣ ነዳድን ካልእን ካብ ውሽጢ ምድሪ ተፋሒሩ ዝወጽእ፣ ናትካ ኩሉ ሃብቲ እውን ኣብ ውሽጥኻ እዩ ዝርከብ። ስለዚ ተቋዳሲ ናይ ጸጋኻ ንኽትከውን ውሽጣዊ ዓቕምታትካ ጎርጒርካ ኣውጽኣዮ። ንውሽጣዊ ጸገምካ ባዕልኻ በርቢርካ እንተዘይተጠቂምካሉ፣ ወላ ሓደ ፍሒሩ ከውጽኦ ዝኽእል ኣካል የለን። ስለዚ ብዙሕ ሃብቲ እናሃለወካ ስቕ ኣይትበል። ንዘለካ ጸጋ ከም ሻኻ ማይ ኣውሕዞ። ንሽግር ብፍሽኽታ እንተገጢምካዮ፣ ዕግበት ዘለዎ ፍረ ክህበካ እዩ። ካብ ጽውግታ ፍሽኽታ ኣዝዩ ይቐልል፣ ሕሉፉ ኸኣ ይምቅር። ፍሽኽታ ብርሃን ገጽካ ንደገ ጉሊሑ የርኢ። ፍሽኽታ ክብሪ ገጽካን ክብሪ ናይቲ ትነብረሉ ከባብን ይህብ። ፍሽኽታ ብዘለካ ዕጉብ፣ ምስ ሰባት ድማ ብሉጽ ዝምድና ይፈጥረልና። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማምሉ እዩ መኽሰብ። ፍሽኽታ ምዝውታር ኣብ ህይወትካ ሕጉስ ባህሪ ክትውንን ይሕግዘካ። ህጻናት ትሪኦም ዶ? ህጻናት ብደገኦም ወትሩ ፍሽኽ ምስ በሉ እዮም። ሕጊ ተፈጥሮ ደኣ ኮይኑ እምበር፣ ህጻን ኮይካ ክትነብር ጥዑም እዩ። ሕጂ ግን ህጻን ኩን ኣይኮንኩን ዝብል ዘለኹ። ኮይኑ ግን ኣብ ህጻንነትካ ዝነበረካ ባህሪ ሕጂ እውን ክትውንኖ ትኽእል ኢኻ። ሳሕቲ ኣብ ግዜ ዕረፍተይ ናብ መጻወቲ ህጻናት ይኸይድ እየ። ኣብኡ ሓድሽ መንፈስ፣ ሓድሽ ህይወት ኣሎ። እቲ ምንቅስቓሳቶም፣ ኩነታት ተግባሮም፣ ሰሓቖም፣ ረባሻኦም ህጻንነትካ የዘኻኽረካ። ሻቡ ከይተረድአካ ህጻን ትቕየር። በቃ ሕጉስ ባህሪ ተጥሪ። ምስኦም ተጻዊትካ ኣይትደክምን። ንዕኦም ፍሉይ ዕግበት ይፈጥረሎም። ዓቢኺ ንስኻ ፍሽኽ ክትብል እንተሪኦምኻ መሊሶም ይስሕቑ። መጺኦም ይሕቁፉኻ። ንስኻ እውን ምስኦም ትሕጎስ፣ ትሰራሰር፣ ዕግበት ይስምዐካ። ከፊል ጣዕሚ ምንባር ተስተማቕር። ህይወት ብመንጽር እቲ ትህቦ ስለ ትዓግብ፣ እቲ ዘዕግብ ኣለልዮ። ናበይ ምስ ከድካ ኢኻ ሕጉስ ባህሪ ተጥሪ? ምስ መን ምስ ተጓዓዝካ ኢኻ ትፍሳህ? እንታይ ምስ ትገብር እዩ ዕግበት ዝስምዐካ? ምልላይ ኣገዳሲ እዩ። ምኽንያቱ ህይወትና ብመንጽር እቲ ዘድልየና እምበር ብመንጽር እቲ ንቕርበላ ኣይኮነትን ሓጎስ ትህበና። ህጻን ከይተረፈ እንታይ ይደልን እንታይ ይፈቱን ኣጥዕዩ ይፈልጥ እዩ። ንኣብነት ኣነ ናብ ናይ ህጻናት መዘናግዒ ከይደ ሕጉስ ባህሪ የጥሪ እብል ኣለኹ። ንዓኻ ግን ህጻናት ከጨንቑኻ ይኽእሉ እዮም። ስለዚ ንዓኻ ዝሰማምዐካ ባህሪ፣ ኩነታት፣ ኣጋጣሚ ኣለሊ። ድለዮ ኸኣ። ኣብ ዘይመልአ ግዜ እውን ካብ ስራሕ ኣዕሪፍካ ናብ ትፈትዎ ቦታታት ብምዛር ንህይወትካ ሓጎስን ፍሽኽታን ኣስንቃ። ህይወት ፍሽኽታ እያ። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ ኩሉ እዩ መኽሰብ። ፍሽኽታ ምስ ኣብ ከባቢኻ ዘለዉ ሰባት ብርእሰ ተኣማንነት የንብረካ። ብፍሽኽታ ዝተመልአት ህይወት ንተንኮል፣ ቅንኢ፣ ሓሶት፣ ስርቂ ዝኸውን ቦታ የብላን። ኣብ ከባቢኻ ዝነብሩ ሰባት እቲ ቅኑዕ ባህርኻ ኣብ ደጋዊ ክፋል ኣካላትካ ስለ ዝርእይዎ ክብድሉኻ ኣይመርጹን። ቅዱስ ባህርኻ እውን ካብ ልቢ ዝመንጨወ ድምጺ ሰላም ስለ ዝኾነ ምስ ኣብ ከባቢኻ ዘለዉ ሰባት ብርእሰ ተኣማንነት የንብረካ። ምናልባት ትርጉም ምንባር ዘይፈልጡ ሰባት ንትሕትናኻን ፍሽኽታኻን ከቃልልዎ ተኽእሎ ክህሉ ይኽእል እዩ። ንስኻ ግን ፍሽኽታኻ ፍሽኽታ ብምውሳኽ ክትስዕሮ ፈትን። ኣብ ከባቢና ብኣሉታዊ ባህሪ ተመሪሖም ዝኸዱ ሰባት ኣይሰኣኑን እዮም። ነዞም ከምዚኦም ዓይነት ሰባት ግን ካብ ብሓይሊ ብፍቕሪ ክትስዕሮም ይምረጽ። ኣእምሮኦም ብኽፉእ ስለ ዝቃነዩ ብኽፉእ ዓቕልኻ ከወድኡኻ ይኽእሉ እዮም። ንስኻ ግን ኣይትበኣሶም። ምኽንያቱ እቲ ጽቡቕ ዝመስሎም ሕማቕ ባህሪኦም ዓመጽ ስለ ዝለመደ ባእሲ ንዕኦም ጽቡቕ እዩ። ንስኻ ግን ነቲ ምዕሩግ ፍሽኽታኻ መሊስካ ኣድምቆ። ድሕሪ ግዜ ብፍቕሪ ፍሽኽታኻ ተሳዒሮም ኢዶም ነሲኦም ሰላም ክብሉኻ እዮም። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ ኩሉ እዩ መኽሰብ። ንህይወተይ ብፍሽኽታ ክነብራ መሪጸ ኣለኹ። ንስኻ እውን ብፍሽኽታ ግጠመኒ። እታ ዝውንና ህይወተይ ብዝኾነ ክጎድኣ ወይ ክትጉዳእ ኣይመርጽን እየ። እቲ ዘይብላ ንኽህልዋ፣ ካብቲ ዘለዋ ድማ ንዘይብሎም ንኽተካፍል ጥራይ እየ ዘተባብዓ። ሽሕ እኳ ትሑት ዓቕሚ ንኽተዕቢ ኣብ ጻዕሪ ዝተጸምደት ትኹን፣ ፍሽኽ ካብ ምባል ግን ፍጹም ኣይተቋርጽን። ህይወት ቃልሲ እያ። ትወድቕ፣ ትትንስእ። ኣብ ህይወት ክትቅጽል እንተደሊኻ፣ ወዲቕካ ኢድካ ምሃብ ዘይኮነ፣ ካብ መዋድቖኻ በርደግ ኢልካ ምትንሳእ፣ ፍሽኽ ምባል እዩ ዘድሊ። ፍሽኽታኻ ኸኣ ክቐጽለካ እዩ፣ ተስፋ ክኽዕወልካ እዩ፣ ጽባሕ ዓወት ከግዝመካ እዩ። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ ኩሉ እዩ መኽሰብ። ፍሽኽታ ብኣወንታዊ ኣተሓሳስባ ዝምራሕ ምንጪ ብርሃን ህይወት እዩ። ፍሕሽው ገጽ ካብ ልቢ ይብገስ፣ ንቕንዕናኻ ኸኣ ንደገ ኣጉሊሑ የርኢ። ብርሃን ውሽጥኻ ብፍሽኽታ ንደገ እንክወጽእ፣ ፍሽኽታኻ ሰባት ኣባኻ ምስ ረኣይዎ ክውንንዎ ይወናወኑ። ኣወንታዊ ባህሪ ዝውንን ሰብ ብደገ ይፍለጥ፣ ባህሪኡ ድማ ንሰባት ብፍሽኽታ የላሊ። ንስኻኸ ነዚ ባህሪ እዚ ክትውንኖ ትደሊ ዶ? ቅኑዕ ክትከውን ቅንዕና ጥሪ። ቅንዕና ኣብ ውሽጥኻ ከይሰረትካ ቅኑዕ ክትመስል ኣይከኣልን እዩ። ደጋዊ ትርኢትካ ካብ ውሽጥኻ እዩ ዝብገስ። ውሽጥኻ ካብ ኩሉ ክፉእ ምሕጻብ ነጻ እንተኾይኑ፣ ፍሽኽ ንምባል ብዙሕ ኣይክትጽገምን ኢኻ። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ ኩሉ እዩ መኽሰብ። ሓሪቑ ንዝመጸካ ብፍሽኽታ ሰዓሮ። ናብ ስራሕ ኣብ ዝወፍረሉ እዋን ኩሉ ግዜ ብተብተብ ኣብ ሰዓተይ እየ ዝርከብ። መቸም ስራሕ ወላ ኣብ ትሕቲ ሰብ ተቖጺርካ ስራሕ ሓደ ምንጪ ዓወት ምዃኑ ክስሕቶ ኣይብልን እየ። ንስርሐይ መዓልታዊ ብባትሪ ትሰርሕ ሳይክል ዓረብያ ሸይጣን ገይረ እየ ዝመላለስ። ሓደ መዓልቲ ስራሕ ኣቕቲረ ብፍጥነት ኣብ ዝኸድኩሉ ዝነበርኩ፣ ሃንደበት ፍሬኖ ናይ ሳይክል ይብተኸኒ እሞ ምስ ሓደ በዓል ሞተር ሳይክል ተጋጨኹ። እቲ ሓደጋ ቀሊል እኳ እንተነበረ፣ ሓደጋ ምዃኑ ግን ኣይተረፎን እዩ። ክልቴና ደሓን ወጺና፣ ናብ ሓደ ወሰን ኣውጺና፣ "ደሓን ዲኻ?" ኢሉ ብትሑት ድምጺ ኩነታተይ ሓቲትኒ። ኣነ ግን ልበይ ስለ ዝጠፍኣኒ፣ ደሓን እየ ንምባል ኣይከኣልኩን። ማይ ኣቐቢሉ ኩነታተይ ደሓን ምዃነይ ምስ ፈለጠ፣ ፍሽኽ ብምባል፣ "ስመይ ቶም ይበሃል" በለኒ። ባዕለይ ንሓደጋ ኣቃሊዐዮ ክንሰይ፣ ንሱ ግን ብፍሽኽታ ኣሰንዩ ክላለየኒ ወሰነ። ኣነ እውን ፍሽኽትኡ ፍሽኽታ ፈጢርለይ። "ሓበን ይበሃል" ብምባል ስመይ ከይበቐቕኩ ነገርኩዎ። "እስከ ጠጠው ኢልካ ንገዛእ ነብስኻ ጠምታ" በለኒ። ብትሕትንኡ ብዙሕ ተገረምኩ። ብኣኽብሮት ስለ ዝሓተተኒ ግን ግድን ንሕቶኡ ክምልስ፣ ተፈልያትኒ ንዘይትፈልጥ ገዛእ ነብሰይ ክንሳ ጠመትኩዋ። ንሳ እታ ዝፈልጣ ገዛእ ነብሰይ ጸኒሓትኒ። ኣስዕብ ኣቢሉ፣ "ጌና ንእሽቶ ኢኻ ዘለኻ፣ ነዛ ህይወትካ ናበይ ትህወኻ ኣለኻ? ረጊእኻ ምኻድ መን ከሊእካ?" በለኒ። ናብ ስራሐይ ተሃዊኸ። መፍትሒ ናይ ስራሕ ምሳይ ስለ ዘሎ ሰባት ከይዓጽዉ ብተብተብ ክኸይድ ጸኒሐ በልክዎ። "ኣይትጋገ ሓበን።" ፍሽኽታ ሰንዩ፣ "ብህይወት እንተሊኻ ኣብ ስራሕ ክትበጽሕ፣ ስራሕ እውን ክትሰርሕ ኢኻ። ከምዚ ሕጂ ክትጓዓዝ ዝጸናሕካ እንተኸድካ ግን ብህይወት ዘይምህላው እውን ኣሎ። ኣይትዘንግዕ" ኢሉ ፍሽኽ በለ። ኣእዛነይ ከም ሎሚ ንምስማዕ ኣይተኸፍታን። ቀጺሉ፣ "ትሰርሖ ስራሕ ንኽትነብረሉ እዩ። ክትነብር ግን ቀንዲ ኣብ ጉዕዞኻ ክትጥንቀቕ ጥራይ እዩ ዘለካ" በለኒ። ካብ ፍሽኽትኡ ብዙሕ እየ ተማሂረ። ሳላ ፍሽኽ ዝበለ ኣብ ሓጺር ደቓይቕ ክንረዳዳእ ክኢልና። ቀጺሉ፣ "ካብ ሎሚ ንህይወትካ ሕለየላ። ናብ ዝኾነ ቦታ ቅድሚ ምብጋስካ እታ ትመላለሰላ ሳይክል ኩነታት ብግቡእ መርምራ። ወርሓዊ ንዓኣ ዘድሊ መቐየሪ ገንዘብ ኣውጽአላ። ብዝኣረገ ንብረት ኣይትመላለስ። ምናልባት ሓደ መዓልቲ ኣብ ማእከል ጽርግያ ምስ ተሰበርካ ግዳይ ሓደጋ ክትከውን ትኽእል ኢኻ" ብምባል ኣድራሻኡ ገዲፍለይ ተፈላለና። ዋላ እኳ እቲ ጌጋ ናተይ እንተነበረ፣ ኣነ ግን ኣብቲ መጀመርታ ኣብ ገጸይ ምልክት ሕርቃን ጥራይ እዩ ነይሩ። ቶም ግን ንጌጋይ ከይጸብጸበ ብፍሽኽታ ስዒሩ ፍሽኽታ ምሂርኒ። ድሕሪ እታ መዓልቲ እቲኣ ናብ ስራሕ 10 ደቂቕ ኣቐዲመ ኣብ ቦታ ስራሐይ ክርከብ፣ ንሳይክለይ ድማ ግቡእ ክንክን ገይረ ክሕዛ ኣኽኢልኒ። ንፉዕ ሰብ ኣብ ኩሉ ሓሊፉ ይጽናሕኻ። ጥዒምካ ዘይጽገብ፣ ህርኩት ኮንካ ከም ንህቢ ዝርከብ፣ ኣብ ምጥማቕ እዩ መኽሰብ። ካብ ክትጽወክ ፍሽኽ ክትብል የምሕረልካ። ሰብ መኽሰብ እዩ። መኽሰብ ብመኽሰቡ መኽሰብ ህይወት። ስለዚ ምስ ሰባት ኣብ ንራኸበሉ እዋን ኣብ ክንዲ ተጸዊግና ፍሽኽ ኢልና ክንቅበሎም ይምረጽ። ምስ ሰባት ኣብ ዝተላለናሉ ግዜ ክምስታ ሰኒኻ ክትላለ ከለኻ፣ ሰባት ቀልጢፎም ንኽላለዩኻ ብዙሕ ኣይጽገሙን። ፍሽኽታ ማዕጾ ልቡ ከፊቱ ኣብ ቦታኻ ንሰባት ቦታ ይህብ። ፍሽኽታ ናይ እንቋዕ ደሓን መጻእካ እዩ ዘስምዕ። ምስ ሰባት ኣብ ትራኸበሉ እዋን ፍሽኽታ ተቐድም እንተኾይንካ፣ ቅርበት ዘለዎ ዝምድና፣ ድልዱል ዕርክነት፣ ድልዱል ምሕስነት ትፈጥር። ፍሽኽታ ምስ ሰባት ቀልጢፉ ከቀራርበናን ከሰማምዐናን ዝኽእል ውህብቶ ኩላህና ኣብቲ ህይወትና እዩ እሞ ንጠቐመሉ። ጥዒምካ ዘይጽገብ፣ ህርኩት ኮንካ ከም ንህቢ ዝርከብ፣ ኣብ ምጥማቕ እዩ መኽሰብ። ፍሽኽታ ብርሃን ገጽ እዩ። ፍሽኽታ ግርማኻ ኣጉሊሑ ናይ ምርኣይ ተኽእሎ ዘለዎ፣ ንዓኻ እውን ሕጉስ ፍጥረት ንኽትከውን ዝሕግዝ ባህሪ እዩ። ፍሽኽታ ቀመም ናይ ገጽ፣ ፈውሲ ውሽጢ ኣካልና፣ ንስቓይ ናብ ሓጎስ፣ ንንውሓት ግዜ ናብ ቀረባ ዘቕርብ ስንቂ ልቢ እዩ። እስከ እናሓሰብካ ገጽካ ኣሲርካ፣ እናሓሰብካ ክምስ እናበልካ ኣብ ግዳም ንኽትዛወር ውጻእ። መን እዮም ኣብ ጎደናታት ክብሪ ይህቡኻ? መን እዮም መንፈስካ የሐድሱ? መን እዮም ውሽጥኻ ይመልኡ ኸኣ ፈትሾ። ውሽጥና ልክዕ ከም ባህሪና እዩ። ገጽካ ጸዋግ እንተኾይኑ፣ ናብራኻ ከምኡ ናይ ምዃን ተኽእሎ ኣለዎ። ውሽጥኻ ፈቲሕኻ ገጽካ እንተብሪህኻዮ፣ ኣብ ቅድሜኻ ብርሃን ክኹላዕ ማንም ዝጎትኦ የለን። ኣብ ጎደናታት ፍሽኽ ኢልካ ምስ ትዛወር፣ ይትረፍ ሰባት፣ ኣዕዋፍ እቲ ከባቢ ከይተረፋ ብጥዑም መዝሙረን የሰንያኻ እየን። ጥዒምካ ዘይጽገብ፣ ህርኩት ኮንካ ከም ንህቢ ዝርከብ፣ ኣብ ምጥማቕ እዩ መኽሰብ። ፍሽኽታ ምስ ሰባት ዘረዳድኣና ድንቂ ባህሪ እዩ። ኣብ ዝኾነ ስራሕ ብዛዕባ እቲ ብቅድሚት ኮፍ ዘብልዎ ሰብ ዶ ኣስተብሂልካ ትፈልጥ? ነዚ ነገር ኣቐዲምካ እንተበጺሕካዮ ጽቡቕ፣ እንተዘይኮይኑ ግን ካብ ሕጂ ንደሓር ክተስተውዕለሉ ፈትን። ስለዚ ኣብ ስራሕ ከም ተቐባሊ ጋሻ ኣወሃሃድን ዝምረጽ ሰብ፣ ምስ ሰባት ክረዳዳእ ዝኽእል፣ ንሰብ ብፍሕሽው ገጹ ዝቕበል፣ ብኽብሪ ተቐቢሉ መዕርፎ ዝህብ ሰብ እዮም ኮፍ ዘብሉ። እዚ ኸኣ ዓማዊል ንምስሓብን ሙሉእ ኣገልግሎት ንምሃብን ነቲ ብገንዘብካ ትገዝኦ ትሽምቶ ንብረት ይኹን መግቢ ብኽብሪ ብፍሽኽታ ነሰንዮም ቀሪቦም ይረዳድኡኻ። ምኽንያቱ ፍሽኽታ ንርሑቕ ኣቕሪቡ ስኒት ዝፈጥር፣ ብርሃን ገጽካ ድሚቑ ዘርኢ፣ ንሰባት ክላለዩኻ ዘወናውን ፍሉይ ብሉጽን ባህሪ እዩ። ብፍሽኽታ እንተተመሪሕካ እቲ ዘለኻዮ መድረኽ ሓጎስ ይፈጥረልካ። ምስ ካልኦት ሰባት ጥበብ ዝምድና ይፈጥረልካ። ንጸገማትካ እናፈትሐ የቕልለልካ። ንህይወት ርሕስቲ ዘይትደርቕ ፈልፋሊት ፍቕሪ ንኽትከውን ይሕግዝ። ጥዒምካ ዘይጽገብ፣ ህርኩት ኮንካ ከም ንህቢ ዝርከብ፣ ኣብ ምጥማቕ እዩ መኽሰብ። እንቋዕ ተበገስካ እምበር ጽባሕ ክትዕወት ኢኻ። ክሳብ ሕጂ ደቅስ ወይ ኮፍ በል ኣይበልኩኻን። እኹል ግዜ ከተዕርፍ ግን መሰረታዊ ሕጊ ህይወት እዩ። ምኽንያቱ ከየዕረፍካ ዝመጽእ ዓወት ኮቶ የለን። መሰረት እዛ መጽሓፍ፣ መጽሓፍየይ እውን ተረዲእካ ክትከውን ተስፋ እገብር። እዚ ኸኣ ነቲ ዘይብልካ ንኽህልወካ፣ ነቲ ዘይትኽእሎ ዝመስለካ ኸኣ ከም ትኽእሎ ክትሕብረካ እያ ተበጊሳ። ካብ ሕጂ ንደሓር ኣእምሮኻ ከፊትካ እንተሰሪሕኻ፣ ከምቲ ዘየቋርጽ ፈልፋሊ ማይ ፈለግ ህይወት ክትውንን ክትክእል ኢኻ። ሕጂ እውን ምሳይ ክትብገስ ምደለኹ። ናበይ ከይትብለኒ፣ ኣብ መእተዊ ኣርእስትና ንኽትዕወት ኢለ ኣስፊረዮ ኣለኹ። ዕላማ ምንባርካ፣ ዕላማ ጽንሖትካ ኣብ ምድሪ ንዕብየት ከም ዝኾነ እፈልጥ እየ። ክትዓቢ ጥራይ ምድላይ ግን እኹል ኣይኮነን። መሳርዕ መሳርሕኻ ካብ ሎሚ ኣዋዲድካ ምብጋስ ግድን ከድልየካ እዩ። እሞ ተቐሪብካ ዶ? በል ናይ ሓደ ካብ ብላሽ ናብ ዓሽ ዝተቐየረ ኣብርሃለይ ዝበሃል መንእሰይ ከዘንትወልካ። ዕላማ ምንባረይ ሕጉስ፣ ፍሱህ፣ ድሱት ኮይንካ ምንባር እዩ። ትርጉም ህላወ ክምቅር፣ ውሽጣዊ ባህግታተይ ክመልእ ድማ ዓወት ክሓፍስ በሃግኩ። ኣብቲ ሽዑ ግዜ ንገዛእ ርእሰይ ካልእ ክፈጥር ዓቕሚ ከም ዘይብለይ እናቐንጠኹ፣ ነታ ዝነበረኒ ንኸይስእና እምብዛ እፈርሕ ነይረ። ኮታስ ንህይወት ብግልባጣ እየ ሒዘያ እንተበልኩኻ ኣይትኣምነንን ኢኻ። ንኹሉ ከም ዘይብጽሓኒ ሸለል እብሎ። ንዘለኒ ዓቕሚ ፈጺመ ኣይጥቀመሉን። ካብ ስራሕ ምውፋር ኣየዕርፍን እየ። ነተን ጉልበታዊ ሰሪሐ ዘእትወን ገንዘብ ንኸጥፍእ እውን ብዙሕ ግዜ ኣይወስደለይን። ወርሒ ምሉእ ተጸብየ ኣብ ሓደ ሰሙን ኣብ ሓደ ጣውላ ይውድእን። ግዙእ ወልፍታት ካብ ዝኸውን ሓያሎ እዋናት ኣቑጺረ። ቅድሚ መግቢ ምውሳደይ መስተን ሽጋራን ክወስድ ይመርጽ። ወልፍታት ምስ ነብሰይ ኣመና ተወሃሂዶም። ዘጥረኽዎ ወልፍታት ናይ ቀረባን እሙናትን ብጾተይ ኮይኖም። ደሓር ግን ኩሉ ተግባራተይ ከሕርቐኒ ጀመረ። ናብ ጽምዋ ቦታታት እናተዛወርኩ ድማ ምስ ገዛእ ነብሰይ ክራኸብ ወሰንኩ። ክምልሶ ዘይክእል ወርቃዊ ግዜ ከም ዝኸሰርኩ ተረዳእኩ። ብዙሕ እውን ነባዕኩ። ድሕሪ ብዙሕ እሒታ እህህታን ንነብሰይ ባዕለይ ከጸናንዓ ጀመርኩ። ኩሉ ርድኢተይን ኣካይዳይን ክቕይሮ ምስ ነብሰይ ቃል ኣተኹ። ወሰንኩ ኸኣ። ሓደ ኢለ ድማ ወልፍታት ከቋርጽ ተበገስኩ። ኣብ ፈለማ ከቋርጾም ብዙሕ ዓቐብ ኮነኒ፣ ብዙሕ እውን ተሸገርኩ። ተጸሚመ ግን ከቋርጾም ወሰንኩ። ብዙሕ ከይጸናሕኩ ኩሎም ወልፍታተይ በብሓደ ኣቋረጽክዎም። ትርጉም ህይወት ከኣ ኣጥዒዐ ክፈልጣ ጀመርኩ። መቐረት እውን ረኸብኩሉ። በቲ ብዝነበርክዎ ብዙሕ ተጠዓስኩ። በዚ ሕጂ ዘለኽዎ ግን ተሓጎስኩ። ብታሕጓስ ተደበስኩ። ህይወት ምህላው ጥራይ ኣይኮነትን ሕጉስቲ ትኸውን። ኣብ ኩሉ ወልፍታት ናጻ እንተኾይንና፣ ናይ ባዕላ ፍሉይ ርግኣት ሰላም እዩ ትውንን። ድሕርቲ ካብ ኩሉ ናጻ ዝኾንኩሉ ሰላም ረኺበ። ንዓይ ዝኸውን ስራሕ ክሰርሕ ኣየጸግመንን። ካብ ሓየሎ ሰባት ተለቂሐ ንእሽቶ ድኳን ከፈትኩ። ድሕሪ ብዙሕ ጻዕሪ ድማ ልቓሐይ ከፊለ ነዛ ትሪኣ ዘለኻ ወናኒ ሱፐርማርኬት ክኸውን በቒዐ። ኣብዛ ዛንታ ኣብርሃለይ ኣብ ልዕሊ ህይወት እምበር ህይወት ኣብ ልዕሊ ኣብርሃለይ ዝኾነ ለውጢ ኣይገበረትን። ኣብርሃለይ ግን ተለዊጡ። እንሆ ኸኣ ነዚ ናይ ለውጢ ዛንታ ክነንብብን ክንሰምዕን ክኢልና። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ እዩ መኽሰብ ምድረ ሰማይ ዋላ ትላ። ዝኾነ ወልፊ ክትጅምሮ ኣዝዩ ቀሊል እዩ፣ ከተቋርጾ ግን ከቢድ እዩ። ውልፍኻ ኣይበልኩኻን፣ ወልፊ ሕማቕ ምዃኑ ግን ልዕለይ ትፈልጦ ኢኻ። ገለ ሰባት ኣብ ግዜ ሓጎሶም ንኣልኮልን ሽጋራን ከም መዘናግዒ ይጥቀሙላ እዮም። ብውሽጦም ተሓጒሶም ክንሶም ንውሽጦም ዘቃጽል ይእዝዙ። ኮይኑ ግን ሓጎስካ ብመስተ ትገልጽ እንተሊኻ ነብስኻ ምስ ረሳዕኻያ ኢኻ ትፈትዋ ማለት እዩ። ኣብ መስተ ምስ ኣተኻ መን ኢኻ፣ እንታይ ትገብር ኣለኻ፣ ናበይ ትኸይድ ኣለኻ ብዙሕ ኣይትፈልጥን ኢኻ። ነቲ ቀዋሚ ምስልኻ ረሲዕኻ ካልእ ክትከውን ትደሊ። እቲ ኣብኡ ዘሎ ድሌት፣ ኣብኡ ዘሎ ባህግን ብትምክሕትን ግዳይ ገይሩ ውዱቕ ክትዓቢ ዘይክእል ሰብ ይገብረካ። ወልፍታት ዘብዝሑ ሰባት ምስ ተጨነቑ ዝያዳ በቲ ወልፊ ይግዝኡ። ግዙኣት እቲ ወልፊ ኮይኖም ከኣ ገዛእ ነብሶም ናብ ክቆጻጸሩሉ ዘይክእሉ ደረጃ በጽሑ። ወልፊ ሓንሳብ ፈቲኻ ምስ ኣተኻ ንኽትወጽእ ኣዝዩ ኣሸጋሪ እዩ። ተጨኒቕካ ዝኣተኻዮ ወልፍታት ንኽትገድፎም እውን ብዙሕ የጨንቐካ። ስለዚ ዝኾነ ሽግር ከጋጥመካ ከሎ ኣብ ክንዲ ናብ መስተን ካልእ ወልፍን ትኸይድ፣ ንምፍትሖም ኢድካ ሰብሲብካ ግጠሞም። ንሽግርካ መሊስካ ወልፊ ኣይትወስኸሎም። ሽግር ምስ ተፈትሐ መቐረት ኣለዎም። ንሽግር ሱቕ ኢልካ ኢድካ ኣጣሚርካ ኣይትርኣዮ። ሽግር ንኽትሓስብ ንኽተመዛዝንን ሓገዝቲ እዮም። ሽግር የንቅሐካ እዩ፣ ኣይትፍርሓዮ። እትረኽቦ ሓጎስካ ኣብ ሕማቕ ኣይተውድቆ። ወልፍታት ንሓጎስ ሓገዝቲ ኣይኮኑን። መግለጺ ሓጎስ ካልእ ብዙሕ ኣሎ። ንኣብነት ንጽጉማት ምሕጋዝ፣ ናብ ትኣምነሉ ቤት እምነት ኬድካ ንዘለካ ብምምስጋን፣ ናብ ሕሙማት ብምብጻሕ፣ ናብ እሱራት ብምብጻሕ ካልእን። ሓጎስን ደስታን ፈላሊኻ ትርእዮም ዶ? ደስታ መጺኡ ብሓንሳብ በኒኑ ዝኸይድ፣ ነይሩ ዝሃስስ፣ ኣብ ተዘክሮ ጥራይ ዘንብረካ እዩ። ስለዚ ንደስታ ብዙሕ ኣይትምረጾ። ሓጎስ ባዕልኻ ትፈጥሮ፣ ምስ ፈጠርካዮ ኸኣ ትነብሮ እዩ። ስለዚ ሓጎስካ ከይጠፍአካ ናብ ረብሻ ኣይትውሰዶ። ሓጎስካ ምሳኻ ክነብር መታን ናብ ወልፍታት ኣልኮል፣ ዘይቅኑዓት ነገራት ኣይትምርሓዮ። እታ ሓቀኛ ዓለም መታን ክትፈልጣ ካብ ኩሎም ወልፍታት ነጻ ኩን። ውሽጥኻ መታን ዕምበባ ክፈሪ ዘቃጽል ባእታ ኣይተእትወሉ። ጽባሕ ጽሩይ ክትከውን ሎሚ ኩሉ ወልፍታት ገዲፍካ ጽፉፍ ኩን። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ እዩ መኽሰብ። እቲ ዝደለኻዮ እንተዘይብልካ ሎሚ ተበገስ እሞ ጽባሕ ክትውንኖ ኢኻ። ጥቕሙ ብዙሕ ዘይተስተብህለሉ ግዜ እንተሃልዩ እዚ ሕጂ ዘለኻዮ ግዜ እዩ። ምኽንያቱ ስቕ ኢልካ ቀንጠመንጢ ትዓዪ ስለ ዘለኻ። ደፊረ ዶ ኮፍ ኢልካ ከይትህሉ ኢለ እየ። መን ይፈልጥ፣ ነዛ ሓጻር ጽሕፍቲ ምስ ኣንበብካ ግን ትበራበር ትኸውን። ክትዕወት ትደሊ እንተኾይንካ ሕጂ ካብዚ ዘለኻዮ ብድድ ኢልካ ንጽባሕ ኢልካ ኣወንዚፍካዮ ንዝነበርካ መደብ ዕየዮ። ግዜ እናሃለወካ ንጽባሕ ዝኾን ስራሓት ኣይትግደፍ። ሎሚ ወድኣዮ። ግዜኻ ኣብ ቀንጠመንጢ ተሕልፎ እንተሊኻ ሎሚ መደብ ስራዕ። መደብካ ንሎሚ፣ ንጽባሕ፣ ንሰሙን ዝመጽእ ወርሕን እናበልካ ንብዙሕ ክሳብ ንዓመታት ዘሎ መቓን ግዜ ሓንጽጽ። ካብ ተመኩሮ ዓለም ብዙሕ ግዜ ዝሓስቡ ሰባት እዮም ነቲ ቅኑዕ መገዲ ዓወት ረኺቦሞ። ዓወት ባዕሉ ዝመጽእ ኣይኮነን። ብዙሕ ኸይድና ደኺምና ርሂጽና ንረኽቦ ሃብቲ ውሽጥና እዩ። ንስኻ እውን ክንየዚ ዘለኻዮ ክትሕምበብ ትኽእል ብሉጽ ፍጥረት ኢኻ። ፍጥረትካ ንእምባ ነውኒዉ ከውድቕ ዝኽእል ሓይሊ ሞተር እዩ። ከምቲ ብሓገዝ ንሞተር ናፍታ፣ በንዚን ስራሕና ነጻፍፍ፣ ንስኻ እውን ንኣእምሮኻ ብምስፋሕ ብዙሕ ክትገብር ትኽእል ፍጡር ኢኻ። ብፍጥረትካ ትሕጎስ ዶ ወይስ ከምዞም ንፍጥረቶም ክኸሱ ዝውዕሉ ኢኻ? ሓንቲ ብቐረባ ዝፈልጣ ሰብ ኣላ። ንሳ ብፍጥረታ ዕግብቲ ኣይኮነትን። ሱቕ ኢላ ተማረር። ኩሉ ትደልዮ ዘበለ ኣብ ቀረባ ክትረኽቦ ትደሊ። ምስ ሰኣነቶ ኸኣ ንነብሳ ትጸርፍ። በቃ ሱቕ ኢላ ተስፋ ትቖርጽ። ተማርር፣ ተንጸርጽር፣ ትፈርሕ፣ ትሽቑረር ከኣ። ኣብ መዓልቲ ንፈጣሪ ከየማረረቶ ከይጸረፈቶን ኣይትውዕልን። ብዙሕ ዝቐርባ ሰብ የብላን። ነዛ ዓለም ካብ ኩሉ ተነጺላ መቐረታ ከይፈለጠት እናማረረት ትሓልፍ። ንኽትህሉ ጥራይ እያ ትህሉ። ንዕድሚኣን ግዜኣን ብዙሕ ኣይተድህበሉን። ሰባት መማህራን እዮም። ንሕማቓት ሰባት እንተጠሚትና ከምኦም ንኽንከውን ብዙሕ ኣይንሽገርን። ምስ ንፉዓት እንተመኺርና፣ ንንፉዓት እንተጠሚትና ድማ ከምኦም ንኽንከውን ኣይንጽገምን። ስለዚ ኣዒንትና ናብቶም ብፍጥረቶም ዝድነቑን ኣድነቕቲ ዝኾኑን ዝዓበዩ ንጠምት። ጥዒምካ ዘይጽገብ ህርኩት ኮንካ ከም ንህቢ ዝርከብ ኣብ ምጥማቕ ኩሉ እዩ መኽሰብ ምድረ ሰማይ ዋላ። ንፍጥረትካ ምስ ተድንቕ ኣደናቒ ነገር ንኽትሰርሕ ኣይትሽገርን። መጀመርታ ብፍጥረትካ ኩሩዕ ኩን እሞ ሻቡ ዘኹርዐካ ክትሰርሕ ኢኻ። ንስኻ እንተተሓጒስካ ንምንባር በቲ ዝግባእ መዳይ ትነብሮ። እንተማሪርካ ግን ንሃንዛ ምንባር ከየስተማቐርካዮ ትኸስሮ። ስለዚ እናሰማዕካ እንተዘየጽቂጥካ ብዙሕ ተውህቦ ዘለካ ሰብ ኢኻ። ሰባት ብእዝንና ጥራይ ኣይኮናን ንሰምዕ፣ ውሽጥና እውን ብዙሕ ግዜ የድህየና እዩ። ደጋጊመ ውሽጥኻ ስምዓዮ ኢለ ተዛሪበ እየ። እዚ ኸኣ ብእዝንና ጥራይ ንሰምዕ ከይመስለካ ንምባል እየ። እናሰማዕካ ስለ ዘጽቀጥካ እምበር ብዙሕ ተውህቦ ዘለካ ፍጡር ኢኻ። ሓደስቲ ነገራት ክትምህዝ ክትፈጥር ትኽእል ብሉጽ ሰብ ኢኻ። ተጸባይ ጥራይ ምዃን ዕግበት የብሉን። ክትፈጥር ምኽኣል ግን ባህታ፣ ደስታ፣ ሓጎስ እዩ። ስለዚ ኩሉ ግዜ ንውሽጥኻ ሰሚዕካ ውፈር። ንስኻ ወሃቢ እምበር ተቐባሊ ከይትኸውን ጽዓር። ኣነ ብሉጽ ንቑሕ ሰብ እየ ኸኣ ወስኸላ። ጸሓፊ ሓበን ክፍሎም። ካብ መጽሓፍ ፈለግ ህይወት ምዕራፍ 2። ኣቕራቢ ሃብቶም ሓጎስ። ጳውሎ ጳውሎ ስዱስ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍኪ ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናብ ባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንጎ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሓሳዊ ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጢ ክሎ ጻዕዳኺ በላሊ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ብምስዳ ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂርኪ ትመርዓት በቒቕኪ እምብዛ ውራይኪ ተሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ፣ እስክታ ኣውሎ ኣውሎ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?